ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ሰዶ ኢንተርቴይንመንት እዩ። ሎሚ ረቡዕ ድማ ሃይስኩል 10ይ ምዕራፍ መበል ቀዳማይ ክፋል ሒዘ ተመሊሰኩም ኣለኹ። ክቡራት ሰማዕቲ፣ ነዛ ዛንታ ን9 ዓመት ምሳይ ዝተጓዓዝኩም በዚ ኣጋጣሚ እዚ ኣዝየ ከም ዘመስግነኩምን ከም ዘፍቅረኩምን ከም ዝፈትወኩምን ከም ዘኽብረኩምን እንዳነገርኩ፣ ነዛ ትቕጽል ን10 ክፋላት እትኸይድ መበል 10ይ ምዕራፍ ዛንታ ሃይስኩል ድማኒ ብማዕረ ኮይና ከምቲ ዝነበረ ብሞራል ክንከይድ በዚ ኣጋጣሚ ክዕድመኩም ፈቱ። ክቡራት ሰማዕቲ፣ እምበኣር እዛ ዛንታ እዚኣ ትጅምር ኣላ። ኩሉ ፍጻሜታት ኣብ ዝሓለፈ ምዕራፍ በብሓደ ዘኪርኩም እንተ ደኣ ኣለኹም ኮንኩም ድማኒ ማዕረግ ናብ ኣስመራ ተመሊሱ ኣሎ። ኣብ መንጎ ሄርሞንን ትዕድልትን እንታይ ጸገማት ክፍጠር ይኽእል? ማዕረግ ድማ ናብ ኣስመራ ኸይዱ ምስ ኮኸብ ተራኺቡ ኣሎ። በዓል ቤታ ንኮኸብ ድማ ኣብ እስሪ ቤት እዩ ኣትዩ ዘሎ። ብዓብዩ ፍናን እውን ህይወቱ ከመይ ክቕጽል ዝብል ኣብዚ ምዕራፍ እዚ እንታይ ዝመስል ኩሉ በብሓደ ክንርኢ ኢና። ሰናይ ምጅማር ይግበረልና። ሰንበት መዓልቲ እዩ ነይሩ። ማዕረግ ናብ ከተማ ኣስመራ ካብ ዝኣቱ ድሮ ክልተ ወርሒ ኣሕሊፉ ነበረ። ካብ ገዝኡ ወጺኡ ንከተማ ክኸይድ ድማ ካብ ሰዓት 7 እዩ ክቀራረብ ጀሚሩ። ነተን ካብ ደገ ሒዝወን ዝመጸ ናይ ላዕልን ናይ ታሕትን ሙሉእ ክዳን ቱታ ለቢሱ ካብ ገዝኡ ወጺኡ ቁጽሪ 2 ባስ ተሰቒሉ ናብ ከተማ በጽሐ። ኣብ ከተማ ብእግሩ ነቲ ዝተረፈ መንገዲ መለኦ። ኣብ ከማሰረተ ሓማሴን ዘሎ ጎልጎል ኮፍ ኢሉ ድማኒ ንበይኑ ነቲ ከባቢ እናሰለየ ኣብ ሓሳብ ጥሒሉ ነበረ። ሓሓደ ግዜ ነቲ ኣብ ጅቡኡ ዝነበረት ሞባይሉ ኣውጺኡ ናይ ዝኽርታቱ ቆፎ ከፊቱ ድማ ንዝተፈላለየ ስእሊ ናይ ሄርሞን ይርኢ። እታ ኣብ ሞባይሉ ተገቲራ ዝነበረት ሄርሞን ጽቡቕ ገይሩ ገጻ ናብ ስክሪን ኣቕረቦ። ሄርሞን ሽኮር ኢኺ። ዝኽርታቱ ክሕድስ ናብ ርእሱ ተመልሰ። ኣእምሮኡ ነቲ ኩሉ ዝሓለፈ ዓመታት በብሓደ ተረር ኣቢሉ ዝኽርታት ይሰርዓሉ። መሪጹ ክዝክር ስለ ዝነበሮ ድማ እተን ኩለን ምስ ሄርሞን ዘሕለፈን ጥዑማት እዋናት በብሓደ መጽኦ። ነታ ኣብ ክሳዱ ጠቕሊልዋ ዝነበረ ክሹፍ ድማ ኣስተኻኽል ኣበላ። ነታ ኣቕሪብዋ ዝጸንሐ ስእሊ ኣርሕቕ ኣቢሉ ቴሌፎኑ ዓጽዩ ናብ ጅቡኡ መለሳ። ክልተ ኣእዳዉ ናብቲ ተደጊፉሉ ዝነበረ ማርሞ እምኒ ኣጸግዕ ኣቢሉ ናብ ፊቱ እንዳጠመተ ክልተ ኣእጋሩ መሰቐለ። የዕንቱ ካብ ርሑቕ ናብ ቅርበት ክጥምታ እንከለዋ ድማ ብፊቱ፣ ብጎኑ፣ ብድሕሪኡ ዝተፈላለዩ ሰባት ሕልፍልፍ ይብልዎ ነበሩ። ጸጸኒሑ ዝሪኦ ዝነበረ ፍሉይ ፍጻሜታት ናይቲ ቦታ እውን ንኣቓልቦኡ ክስሕብ ጀመረ። ብሸነኽ ጸጋሙ ክልተ ጓልን ወድን ኮፍ ኢሎም። ኣብ ፊቱ ድማ ሓደ ሰብኣይ ንበይኑ ኣእጋሩ እንዳጠብጠበ ነታ ሒዝዋ ዝነበረ ምርኩስ እውን ጸጸኒሑ ነቲ መሬት እንዳሃረመ ዝኽርታቱ ዘሐድስ ዘሎ መሰለ። እቲ ሰብኣይ ርእሱ ምሉእ ብምሉእ ጻዕዳ እዩ ነይሩ። እቲ ብሽበት ዝተሳዕረ ጨጉሩ ግን ዝያዳ ንግርምኡ ዝውስኽ ደኣ እምበር ንግርምኡ ዘበላሹ ኣይነበረን። ማዕረግ ናብ ነብሱ ክምለስ ፈተነ። ናይቶም ሰብኣይ ዝኽሪ ናብ ዝኽሩ ሓወሰ። ኣነ ኣብዚ ናቶም ዕድመ እንተ ደኣ በጺሐስ ከምዚ ንሶም ዝዝክርዎ ዘለዉ ድየ ክኸውን ድማ በለ። እንታይ ዓይነት ዝኽርታትን እንታይ ዓይነት ዝሓለፉ ህይወትን ኮን ኣለዎም ድማ ናቱ ግምትን ናይ በይኑ ሓሳባትን ነበረ። ብጎኑ ኮይኖም ኣብ ኣዝዩ ዓሚቕ ዕላል ኣትዮም ዘዕልሉ ዝነበሩ ፍቑራት ድማ ናቱን ናይ ሄርሞንን ዝነበረ ህይወት ከዘክርዎ ጀመሩ። ካብታ ቦታ እቲኣ ምትሳእ ጥራይ ከም ተዋጽኦ ድማ ሽዑ ዝተሰቆሮ። ካልእ ዝኽርታት ክውስኽ ስለ ዝኽእል ብቐጥታ ካብ ዝነበሮ ተሲኡ ናብ ፑሽኪን ገጹ ሰጎመ። ኣብ ፑሽኪን ከይዱ ድማ ኮፍ በለ። ነታ ሃወልቲ ኣትኪሉ እንዳጠመተ። ንማዕርግ ኣብታ ሃወልቲ ንሓንሳብ እንዳቐመጠ፣ ነታ ግርማ ከተማ ዝኾነት ሃወልቲ ድማ ጸጸኒሑ እንዳዘረ ዝስዕብ ህይወቱ በብሓደ ክሰርዕ ጀመረ። ኣነ ማዕርግ እየ። ከተማ ኣስመራ ክሳብ ሕጂ ብሕማቕ ኣይተጸበየትንን ኣይተቐበለትንን ኣላ። ህይወተይ ክሰርዕ ኣለኒ። ህይወተይ ክሰርዕ ጥራይ ዘይኮነ ድማ ካልእ ዝበለጸ ህይወት ኣብ ምስራሕ ኣዝየ ሓያል ሰብ ክኸውን ኣለኒ። ድሕሪ ደጊም ሕማቕ ሰብ ዝኾነሉ ምኽንያት የለን። ማዕረግ፣ ማዕረግ፣ ማዕረግ። ኣብ ፈታኒ ግዜ ኣለኻ ማዕረግ። ብርግጽ ብዙሕ ፈተነታት ኣሕሊፍካ ኢኻ። ሕጂ ግን ሰብኣይ ክትከውን ኣለካ። ሰብኣይ ተዘይኮንካ ከፍቅረካ ዝኽእል ሰብ የለን። ታሪኽካ ክትቅይሮ ኣለካ ማዕረግ። ታሪኽካ ብወርቂ ሰንሰለት ክጸሓፍ ኣለዎ። ኣብዛ ዓለም እዚኣ ዝሰነድካዮ ታሪኽ ጥራይ እዩ ዝነብር። ዋና ታሪኽ ሃወልቲ ይስራሓሉ። ዝትከል ሃወልቲ የድልየኒ። ከም ሃወልቲ ጸኒዑ ዝነብር ናይ ውልቂ ሓይሊ ግን ከድልየኒ እዩ። ነቲ ሃወልቲ እናኾለለ በብሓደ ነቲ ንሱ ክኾኖ ዝደሊ ንነብሱ ከዕልላን ክነግራን ጀመረ። ኣነ ብርግጽ ማዕረገ ኢሉ ድማ ባዕሉ ንባዕሉ መጻኢኡ ብሓይሊ ክቕልስ መስከረ። ንድሕሪት ተመሊሱ ዝኾነን ዝወደቖን ክዝክር እውን ኣብቲ ግዜ እቲ ምርጭኡ ኣይነበረን። ዝበለጸ ህይወቱ ምስ ዝበለጸ ጉዕዞኡ ካልእ ዝስንዶ ዝበለጸ ታሪኽ ከም ዘለዎ ምስ ነብሱ ቃል ኣትዩ ድማ ካብቲ ሃወልቲ ርሒቑ ናብ ማይ ጃሕጃሕ ገጹ ሰጎመ። ነታ ከተማ ሙሉእ መዓልቲ ክሓርሳ ክውዕል። ሰንበት መዓልቲ ስለ ዝኾነ ኣንጊሁ ቤተ ክርስቲያን ከይዱ ህይወቱ ክሰርዓ ዝሓሰበ ስለ ዝረፈደ ናብ ቤተ ክርስቲያን ዝነበረ መንገዲ ገዲፉ እዩ ናብ ከተማ ዝሰጎመ። ኣብዛ ሰዓት እዚኣ ናብ ኮኾብ ደዊሉ ንዓኣ ክረኽባን ከዕልላን እውን ምርጭኡ ኣይኮነን። ነዛ ሰንበት ንበይኑ ከሕልፋ እዩ መሪጹ። ቴሌፎኑ ኣልዒሉ ኣብ ኢዱ ሓዛ። ናብ መን ክድውል ከም ዘለዎ ድማ ሓሰበ። ኣብታ ከተማ ዝተላለዮ ዝኾነ ይኹን ዓርከ መሓዛ የብሉን። ብዘይካ ንኮኾብ ንኻልእ ሰብ ክረክብ እውን ባህጉ ኣይኮነን። ኮኾብ ግን ንሳ ባዕላ ብዙሕ ክንራኸብ የብልናን፣ ክሳብ ዝኾነ ዝኸውን ነብሰይ ክሳብ ዘረጋግእን ዝሃድእን ድማ ክትገድፈኒ ኢኻ ኢላ ቃል ኣእትያቶ እያ። ቀጻሊ ካብ ገዝኡ ወጺኡ ኮለል ኢሉ ክምለስ ተዘይኮይኑ ድማ ዝኾነ ዝረኽቦን ዘዕልሎን ሰብ ክሳብ ሕጂ ኣይፈጠረን። ናብ ሽወደን ደዊሉ ምስ ፍናን ከዕልል ድማ ደለየ። ኣብ ቴሌፎኑ ካርድ ስለ ዝነበሮ ድማ ንቁጽሪ ናይ ፍናን ደልዩ ረኺቡ ደወለ። ፍናን ሰንበት ስለ ዝኾነ ዕረፍቲ እዩ። ናይ ማዕረግ ቴሌፎን ካብ ኣስመራ ክትድውል ምስ ረኣያ ባዕሉ ክድውል መታን ዓጸዋ። ተመሊሱ ድማ ደወለሉ። ምስ ማዕረግ ብድምጺ ተራኸቡ። ድሕሪ ወርሒ እዮም ዝራኸቡ ነይሮም። ኩነታት ናይ ማዕረግ ኣብ ወርሒ ወርሒ ክፈልጥ ቃል ዝኣተወ ፍናን ኣብታ ዝተባህላ ሰልዲ ይሰድድ፣ ኣብታ ዝተባህላ ድማ ንማዕረግ ደዊሉ ደሃዩ እዩ ዝፈልጥ ነይሩ። ሄሎ ማዕረገይ፣ ከመይ ውዒልካ? ፍናን፣ ከመይካ? ጽቡቕ፣ ኣነ ደኣ ደሓን እየ። ከመይ ኣለኻ ንስኻ? ቤላ፣ ከዕልለካ ኢለ ደዊለ። ሰንበት ስኢለ በይነይ ጽምውምው ኢሉንስ ደሃይካ ክፈልጥ ኢለ። ማዕረግ እዩ ተዛሪቡ። ፍናን ናይ ምድዋል ሓሳብ ከም ዝነበሮ ኣይሓብኣሉን። ሎማዓንቲ ዕረፍቲ ስለ ዝኾንኩ ሳማሲ ክድውለልካ እየ ሓሲበ ነይረ ድማ በሎ። ማዕረግ ነታ ኣብ እዝኑ ዝነበረት ቴሌፎን ካብ የማን ናብ ጸጋም ኣሰጋገራ። ክትሕጎስ ህይወተይ ብርግኣት እየ ዝቕልስ ዘለኹ። ሓቂ ዘረባ ናፊቐኩም። ኣብዚ ከተማ ጽምዋ ኣለኒ። ዝኾነ ዝፈልጦ ሰብ ስኢነ። ሓድሽ ሰብ ምልላይ ድማ ከቢዱኒ። ደዊለ ዶ ከዕልል ይብል እሞ ስራሕ ከይትህልው ድማ እፈርሕ። ቢቢ፣ ኣድሓኖም፣ ንዓኻ እውን ፍናን፣ ንኹልኹም ናፊቐኩም። ብልቢ ናፊቐ። ንዓና ጥራይ ናፊቕካና? ፍናን ሰሓቕ ክመልቆ ደለየ። ንመን ከም ዝናፍቕ ጽቡቕ ገይሩ ይፈልጥ እዩ። እቶም ክልተ ዝጸውዖም ሰባት ማዕረ ክንድኡ ዝናፈቑ ሰባት ኣይኮኑን ንማዕረግ። ሄርሞን ምባል ኣሰኪፍዎ ንዓኻትኩም ጥራይ ናፊቐ ይብል ከም ዝነበረ ግን ጽቡቕ ገይሩ ተረዲእዎ እዩ። ያ፣ ንዓኹም ጥራይ ኣይኮንኩን። ሓቂ ዘረባ ንሄርሞን እውን ናፊቐያ። ከመይ ኣላ ኢለ ስኢለ በይነይ እሓስብ። ከይከፍኣ፣ ዝኾነ ሽግር ከየጋጥማ ድማ እጽልየላ። ከመይ ኣላ ፍናን? ካብ ዘከርካያ ኢለ እምበር ኣነ እኮ ሓቂ ዘረባ ክሓተካ ኣይሓሰብኩን። ማዕረግ ናይ ስክፍታ ገይሩ ንፍናን ሓተቶ። ከመይ ኣላ? ከመይ ከም ዘላ ንፍናን ኣይኮነን ክነግሮ ነይርዎ። ባዕሉ ደዊሉ እውን እንተዝሓታ ጥዑይ መልሲ ምረኸበ። ሕጂ ግን ንሳ በዓልቲ ሓዳር ኮይና እያ። ናብኣ ደዊልካ ዝኾነ ይኹን ደሃይ ምሕታት ማለት ንህይወታ ምብልሻው ስለ ዝኾነ ማዕረግ ዝውዕሎ ኣይኮነን። እታ ዝወሰዳ ምርጫ ቅንዕቲ ምርጫ እያ ነይራ። ንፍናን ምሕታት። ደሓን ጽቡቕ ኣላ። ካብ ዘይንራኸብ እኮ ሕጂ ድሮ ክልተ ሰሙን ኮይኑ ኣሎ፣ ግን ርጉእ ህይወት እያ ትመርሕ ደላ። ብሄርሞን ክትሻቐል የብልካን። ሓቂ ዘረባ ብኣኻ እውን ዝኾነ ይኹን ሕማቕ መንፈስ የብላን። ትድውለልካ እውን ትኸውን። ማዕረግ፣ ከምታ ቃል ዝኣተኻለይ፣ ኖ፣ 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 ቅሰን። ቃል ኣትየልካ እየ። ከምቲ ንስኻ ትደልየኒ ጥራይ ዘይኮነስ፣ ኣነ ዝደልዮ ካልእ መንገዲ እውን ኣለኒ ፍናን ሓወይ። ኣጆኻ። ኩሉ ህይወተይ ስሩዕ እዩ ዘሎ። ተዓዊቱ እምበር ወዲቑ ኣይክትሰምዕን ኢኻ። ደጊሙ ነቲ ኣብ ፑሽኪን ኮይኑ ምስ ነብሱ ዝኣተዎ ቃላት ድማ ንፍናን ኣስምዖ። ፍናን እታ ኣብ እዝኑ ዝነበረት ቴሌፎን ናብ ቅድሚኡ ኣምጽእ ኣቢሉ ስዕም ኣበላ። ብታሓጓስ ድማ ውሽጡ ተሰራሰረ። ማዕረግ ከምኡ ዓይነት ሞራልን ተስፋን ዘለዎ ዘረባ ክዛረቦ ናይ ኩሉ ግዜ ድሌት እዩ። ማዕረግ ሓወይ፣ ከምዚኣ ጥራይ በለኒ እምበር ኣነ ድማ ለይትን መዓልትን እንዳሰራሕኩ ንዓኻ ምእላይ ስራሕ ክገብሮ እየ። ኣብኡ ዝኾነ ይኹን ቢዝነስ ክትጅምር እንተደሊኻ ድማ ንገረኒ ኢኻ። ዋላ ካብ ባንክ ተለቂሐ ክሰደልካ እየ። ቃል ኣተወሉ። ማዕረግ ዝፈትዎ ንእሽተይ ዘዕበዮ ሓዉ ከምኡ ገይሩ ንሞራሉ ዘበርኽ ዘረባ ክዛረቦ ምስ ሰምዐ፣ ንሱ እውን ነቲ ዝጀመሮ መንገዲ ዝያዳ ዕዉት ክኾነሉ ብኹሉ መንገዲ ክጽዕር ምዃኑ መሊሱ ምስ ነብሱ ተላዘበ። ክልቲኦም ድማ ኣብ ዝመጽእ ዘሎ ሰንበት ክራኸቡ ምዃኖም ቃል ተኣታትዮም ቴሌፎኖም ዓጽዮም ተፋነዉ። እዛ ሰንበት እዚኣ ንሄርሞን ከም ካልእ ሰንበት ኣይኮነትን። ከም ገለ ዝተበርሃ ትመስል። ንግሆ እያ ተሲኣ። ገዝኣ ድማ ምሉእ ብምሉእ ኣለዓለቶ። ኣብ ዓራት ደቂሱ ዝነበረ ትዕድልቲ መታን ከይትስእ ብሳሎን እያ ክተጸራሪ ጀሚራ። ዝሓደረ ኣቑሑት ኩሉ ሓጻጺባ፣ ሳሎን ኣጸራርያ። ኣቑሑታ ኩሉ ብስርዓት ኣብ ኣርማድዮ ኣእትያ። ሽቓቕ ሓጺባ፣ ትዕድልቲ ክሳብ ዝተስእ እያ ትጽበዮ ዝነበረት። ትዕድልቲ ምስ ተስአ ድማ ንመደቀሲ ኣነጻጺፋ፣ ኩሉ ክዳውንቶም ዓጻጺፋ ኣቐሚጣ ናብ ከተማ ክወጹ ዕድመ ኣቕረበትሉ። ትዕድልቲ ክዳውንቱ ቀያይሩ፣ ክልቲኦም ድማ ልክዕ ሰዓት 2:30 ናይ ቀትሪ እዮም ካብ ገዝኦም ዝወጹ። ብቐጥታ ናብታ ክምስሑላ ዝተባህሉ ሬስቶራንት ድማ በጽሑ። ኣብ ጽቡቕ መንፈስ ዝነበሩ ይመስሉ። ትዕድልቲ ቁሩብ ፍዝዝ ዝበለ ነይሩ እምበር ንሳ ዝተበርህዋ እዩ ነይሩ። ቴሌፎና ኣልዒላ ናብ ፍናን ደወለት። ምስ ፍናን ካብ ዘይራኸቡ ድሮ ክልተ ሰሙን እዮም ገይሮም ነይሮም። ዝኣዘዘቶ መግቢ ክሳብ ዝመጻ ድማ ንትዕድልቲ ኣብቲ ዝነበርዎ ጣውላ ገዲፋቶ ናብ ሽንቲ ቤት ገጻ ሰጎመት። ምስ ፍናን ድማ ኣብኡ ኮይና ዕላል ከፈተት። "ኣንታ ፍናን፣ ከመይ ቀኒኻ?" ፍሽኽ ፍሽኽ እንዳበለት ሓተተቶ። ፍናን ጽቡቕ ከም ዝቐነየን ከም ዝተጣፍኦን ስራሕ እውን በዚሕዎ ከም ዝቐነየ ነገራ። ጽቡቕ ኢላ ምስ ሓለፈት ድማ ናይ ኣስመራ ኩነታት ክትሓቶ ደለየት። ነታ ሕቶ እቲኣ ብተደጋጋሚ ደዊለ ነይረ እንተኢልዋ ስለ ተቕርበሉ ድማ ንሳ ከይሓተተቶ ፍናን ባዕሉ ኣስመራ ደዊሉ ከም ዝነበረን ምስ ማዕረግ እውን ከም ዝተራኸበ ነገራ። ሄርሞን ነቲ ዕላል ክትሰምዖ ደለየት። "ማዕረግ ከመይ ከም ዘሎ? ብዛዕባኣኸ ሓቲቱ ዶ? ኩነታቱ እውን ኣብ ከመይ ደረጃ ከም ዝበጽሐን ሓደ ብሓደ ክትሓትት ደለየት። ንሳ ከይሓተተት ፍናን ባዕሉ ክነግራ ግን ተጸበየት። "ከመይ እሞ ኩሉ ሰላም እንተኾይኑ ደኣ እሞ ደሓን፣ እሞ ንስኺ ደሓን ኢልካ ዶ?" ነዛ ሕቶ ግን ቁሩብተይ መታን ክዕሙቕ ደጋጊማ ኣቕረበትሉ። ፍናን ድማ እንታይ እንታይ ከም ትደሊ ጽቡቕ ገይሩ ስለ ዝፈለጣ፣ ኩሉ ኩነታቱ ጽቡቕ ከም ዘሎ፣ ተረጋጊኡ ገዝኡ ከም ዝሓዘ፣ ዝኾነ ቢዝነስ ክገብር እውን የጽንዕ ከም ዘሎ፣ ብዓቢኡ ህይወቱ ተስተኻኺሉ ነቲ ዝመጽእ ዘሎ ህይወቱ ከዐውት እውን ኣብ ጻዕሪ ከም ዘሎ ነገራ። ብዛዕባኣ ከም ዘይሓተተን ከም ዘይዘከራን ድማ ነጺሩ ነገራ። ከም ዝሓተቶ እንዳፈለጠ እዩ ኣይሓተተንን ኢልዋ። ሄርሞን ካብዚ ንደሓር ዝኾነ ይኹን ድምጺ ናቱ ክትሰምዕ ኣይደለየትን። ቴሌፎና ቻው ኢላ ዓጸወታ። ከም ኣካይዳኣ ዘይኮነ ቀስ እንዳበለት ካብ ሽንቲ ቤት ናብ ትዕድልቲ ተመልሰት። ንምንታይ ብዛዕባይ ዘይሓትት ድማ ካልእ ሻቕሎታ ነበረ። ብዛዕባ ማዕረግ ትሓስብ እያ፣ ትዝክሮ እያ፣ ትናፍቖ እያ። ንሱ ከምኡ ብዘይ ምንፋቑ፣ ከምቲ ንሳ ተሃንጥያ ናቱ ደሃይ ክትሰምዕ ትደልዮ ደሃያ ብዘይ ምሕታቱ ድማ እቲ ዝነበረ ናይ ሙሉእ መዓልቲ መንፈሳ ብሓንሳብ ፈርከሽከሽ ኢሉ ፈረሰ። መጺኣ ኣብ ፊት ትዕድልቲ ኮፍ ኢላ ድማ ዝኾነ ዘረባ ዘይብላ ድንን ድንን በለት። ጽቡቕ መንፈስ ከም ዝወዓላ ሽዑን ንሽዑን ግን ሃንደበት ዝፈረሰ ምዃኑ ዝረኣየ ትዕድልቲ ድማ፣ "ኢዳ፣ ኣይደሓንክን ዲኺ? ምስ መን ዲኺ ተራኺብኪ ጸኒሕኪ?" "ኖ፣ ደሓን እየ። ደሓን እየ፣ ዋላ ሓንቲ ኖርማል እየ።" "ዋእ፣ ደሓን እሞ ኣይኮንክን ዘለኺ። ዝኾነስ ኮንኪ ኣለኺ።" "ኧረ ደሓን እየ፣ ዋላ ሓንቲ ኣይኮንኩን።" "ዋእ፣ ሄሪ፣ ከምዚኣ ጸኒሕኪ?" ስኢሉ እቲ ፍናን እንዲ ክሓርቐካ ማለት። ሎማዓንቲ ክመጽእ ኢሉኒ ነይሩሲ ኣይመጽን እዩ ዶ ናብ ካልእ መሓዛይ ከይደ ዶ ገለ መለ። ሕስው ኣቢላ ተዛረበት። እቲ ምኽንያት ንሱ ኣይነበረን። ምኽንያት ናታ ማዕረግ እዩ ነይሩ። ማዕረግ ኣብታ ጣውላ እቲኣ ክለዓል ግን ፍጹም ድሌታ ኣይኮነን። ትዕድልቲ ማዕረግ ክለዓል ከሎ ማዕረ ክንደይ ውሽጡ ከም ዝሰባበርን ከም ዝጉዳእን ስለ ትፈልጥ ነቲኣ ኩነታት ናብ ካልእ ጠወየታ። ብኸምዚ እየ ስምዒተይ ፈሪሰ ክትብሎ እንተኾይና ድማ ምሉእ ሪዝን ክትህቦ ነይርዋ። ትዕድልቲ ነታ ጉዳይ ሸተት ኢሉ ሓለፋ። ምኽንያቱ ንፍናን ማዕረ ክንደይ ከም ትፈትዎ ይፈልጥ እዩ። ክመጽእ ኢልዋ እንተ ነይሩ እሞ ኣይመጽእን እየ እንተ ኢልዋ ድማ ከምኡ ስምዒት ክህልዋ ምዃኑ እውን እኹል ሪዝን ኮኖ። ስማዕኒ ትዕድልቲ፣ ሓንቲ ሕቶ ክሓተካ። ሕጂ ኸ ናይ ምንታይ ሕቶ ኢኺ ክትሓትኒ ጓለይ? ደሓን ኢልካ ንስማዕኒ። ሕጂ ንኣብነት ሎማዓንቲ ሰንበት እዩ ምሽ ዶ? እወ ሰንበት እዩ። ንዓናይ ንመሳሕ ኢለ ድማ ሒዘካ ወፅየ። እወ። ሕጂ ሲ ንበል እሞ ከምዚ ዝኾነ ትፈልጦ ዝነበርካ ሰብሲ ብዛዕባ ደሃይካ ገለ መለሲ ክግደስ ኣለዎ ዶ የብሉን? ከመይ ትብል ንስኻ? ትዕድልቲ እቲ ሕቶን ዘረባን ኣይተረድኦን። ሄርሞን ነቲ ንዓኣ ተሰሚዕዋ ዝነበረ ስምዒት ብኻልእ ኣምሲላ ንዕኡ ከመይ ከም ዝስምዖ ክትፈልጥ እሞ እቲ ተሰሚዕዋ ዝነበረ ቅኑዕ ድዩ ኣይኮነን ክትፈልጥ ስለ ዝደለየት እያ ነታ ሕቶ ፈርከሽከሽ ኣቢላ ዘቕረበታ። ትዕድልቲ ከም ዘይተረድኦ ነጊርዋ። እንታይ ትብሊ ኣለኺ ኣይተረድአንን ኣሎ። ኣንታ እንታይ ኢኻ እስኻ ሎምስ ገው ኮንካ? እዚ ደኣ እሞ ኖርማል እንድዩ፣ እንታይ ይብለካ ኣለኹ መሲልካ? ዝኾነ ንኣብነት ትፈልጦ ሰብ ምሽ ኣሎ? ሕጂ ትፈልጦ ሰብሲ ከምዚ ናይ ቀደም ሰብካ እሞ ይኹን ንበሎ፣ ብዛዕባኻስ ኣይሓተተን ገለ እሞ ንበል፣ እንታይ ምተሰማዕካ ንዓኻ ሕጂ? ዓርክኻ፣ መተዓቢትኻ፣ ሓውኻ ማለት እየ። ወላ ሓንቲ ምተሰማዕናይ። ዋእ፣ እንታይ ኮይኑ ደይስማዓካ ደኣ? መተዓቢትኻ ዝኣክል እንድሕር ዘይደዊልልካ፣ ዘይሓቲትካስ ዋላ ሓንቲ ይስማዓኒ ትብለኒ ኣለኻ? እሞ ንዓይስ ዋላ ሓደ ምተሰምዐኒ ነይሩ። ትዕድልቲ እንታይ ማለታ ምዃኑ፣ እቲ ሕቶ ንምንታይ ትሓቶ ከም ዝነበረት ጽቡቕ ገይሩ ተረዲእዎ። ምኽንያቱ ምስ ፍናን ቴሌፎን ከም ትዛረበት ፈሊጡ ኣሎ። ምስ ፍናን ብዛዕባ መን ክትሓትትን ክትፈልጥን ከም እትኽእል ከም ዝሓተተቶ እውን ጽቡቕ ገይሩ ተረዲእዎ ኣሎ። ነቲ ሕቶ ድማ ሓዋዊሳ ደኣ ተቕርቦ እምበር ንዕኡስ ንጹር እዩ ነይሩ። ምናልባት ፍናን ምስ ማዕርግ ተደዋዊሉ ኣሎ። ብዛዕባ ማዕርግ ምስ ሓተተቶ ድማ ብዛዕባኺ ኣይሓተተን ኢልዋ ኣሎ ኢሉ ድማ ምሉእ መልሲ ኣብ ርእሱ ረኸበ። ሄርሞን ከም ዝተረድኦ ግዲ ተረዲእዋ ውሽጣ ክሽርሸር ጀመረ። ብኻባ እዛ ሕቶ እዚኣስ ትተርፈኒ ዝነበረት ኢላ ድማ ኢዳ ንታሕቲ ስድድ ኣቢላ ሓጺር ድረስ ጌራ ስለ ዝነበረት ኢዳ ብታሕቲ ናብ ሰለፍ ሕልፍ ኣቢላ ንነብሳ ባዕላ ቅንጥው ኣበለቶ። እንታይ ደኣ ኾንካ ስቕ ኢልካ? እዛ ሕቶ ኢላ ሕጂ ከ ዘይተዋሕጠትልካ ኮይና? ሕጂ እኮ ካልእ ነገር ኢኻ ትሓስብ ዘለኻ። ዋእ፣ ኣነ ዋላ ሓደ ኣይሓሰብኩ። ግደፎ እንዶ ናትካ ጠባይ ዶ ጠፊእኒ ኮይኑ? ሕጂ ነዛ ሕቶ ዝሓተትኩኻስ ምስ ካልእ ኢኻ ገለ ቀሚምካያ ዘለኻ። እዋ፣ ሄርሞን ግደፊ፣ ገለ መለ ኣይተውጽኢ። ኣነ ዋላ ሓደ ነገር ኣይተሰምዐንን። ትዕድልቲ እንታይ ክትብሎ ከም እትኽእል ስለ ዝተረድኦ ነቲ ክትዕ ከይዓመቖ እንከሎ ሽዑን ንሽዑን ክዓጽዎ ደለየ። ሄርሞን እውን ካብኡ ኣይቀጸለትን። ነቲ ደስ ኢልዋ ዝነበረ መዓልቲ ኣፈራሪሳ ግን ዝመጸ ምግቢ ናይቲ ሬስቶራንት ብልዕ ብልዕ ኣቢሎም ክልቲኦም ከም ቀደሞም ተኾራርዮም ካብቲ ሬስቶራንት ወጺኦም ናብ ገዝኦም ተበገሱ። ኣብ መኪና ተሰቒሎም ክዝውሩ እንከለዉ ኣብ መንጎ ክልቲኦም ዋላ ሓደ ድምጺ ኣይነበረን። ብዘይካታ ኣብ መኪና ተወሊዓ ዝነበረት ሙዚቃ ኣብ መንጎ ክልቲኦም ዋላ ሓደ ድምጺ ኣይነበረን። ክቡራት ሰማዕቲ፣ እምበኣር ንሎሚ ተዳልያ ዝነበረት ቀዳማይ ክፋል ዛንታ ሃይስኩል ኣብ 10ይ ምዕራፍ ኣብዚ ተዛዚማ ኣላ። እዛ ክፋል እዚኣ ምናልባት ሓጺራ ከይትብሉ ናይ መጀመርታ ስለ ዝኾነት እየ ሕጽር ኣቢለ ዝሰደልኩም ዘለኹ። ኣብ ዝመጽእ ዘሎ ቀዳም መበል ካልኣይ ክፋል ሒዘ ክምለሰኩም እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና።